መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ነፍሲ ወከፍ ንጽልቲ ካልኢት ኣብ ታሪኽ ሃገራዊ ቃልስና ትሓዝኦ ናይ ባዕላ ቦታ ኣለዋ ምባል ነቲ ሓቂ ከም ዘለዎ ምምስካር እዩ። ቃልስና ኪኖቲ ኣብ ምህናጽ ሃገራዊ ስብእናና ዝሕዞ ጸላዊ ተርኡ ንሕሉፍ ህልውን መጻእን ጉዕዞና ኣብ ምምእዛንን ምትእስሳርን ወሳኒ ግደ ኣለዎ። መድረኻት ዘእንግድዎም ገጻት ታሪኽ ብግዜ ተቐሊሶም እዮም ዝከናወኑ። ንሕና ኤርትራውያን ከም ህዝብን ሃገርን እውን እንተኾነ ካብ ክሊ እዚ ሓፈሻዊ መረዳእታ ዝፍንተት ክውንነት የብልናን። ዘለናዮ ቅንያት ዝኽሪ ናይታ ኣብ ታሪኽና ድሙቕ ኣሰር እትውንን ባሕቲ መስከረም እንጽምብለሉ ወቕቲ እዩ። መደብኩም መደብ መንእሰያት ንሎሚ እውን ኣብ ዓንኬል እዛ ረዛን ዕለት ዝተሓቑፈ ትሕዝቶታት ቀሪባትልኩም ኣላ። ሰናይ ምክትታል። ዓመት 2021 መበል 30 ዓመት ናጽነትን መበል 60 ዓመት ምጅማር ዕጥቃዊ ተጋድሎን ዝተጋጠመላ ዓመት እያ። ህዝቢ ኤርትራ ኣብ ክልተ ነናይ 30 ዓመት ታሪኹ ክልተ ወለዶታቱ ማለት ወለዶ ገድልን ወለዶ ናጽነትን ብንውሓቱ መዳርግቲ፣ ብጽንኩርነቱ ብዙሕ ዝመሳሰል፣ ብውጽኢቱ ድማ ዘኹርዕን ዘሕብንን ናይ ቃልሲ መዋእል እዮም ኣሕሊፎም። ቀዳማይ ገድሊ ንናጽነት፣ ካልኣይ ገድሊ ንምክልኻል ሃገር። ነዚ ኣመልኪታ መጽሔት መንእሰይ ኣብ ወርሒ መስከረም ሕታማ ዝኽሪ 60 ዓመት ሓበን ክልተ ወለዶታት ዝብል ኣርእስቲ ኣብ ቀንዲ ኣተኩራ እትእንግደሉ ዓንዲ ጉዳያት ዘውጻቶ ዓንቀጽ ፈላሚ ትሕዝቶና ክኸውን እዩ። ናብ ሳሙኤል መንግስተኣብ ከስግረኩም። ዝኽሪ 60 ዓመት ሓበን ክልተ ወለዶታት። መበል 60 ዓመት ምጅማር ዕጥቃዊ ቃልሲ ብሓበን ክንዝክሮ ዘብቅዓና፣ እዚ ናይ ክልተ ወለዶታት ዘሐብን ተጋድሎን ታሪኽን፣ ከም ሃገራውያን ዘጓነፈና ክብረትን ዘውሓሰልና ባይታን እዩ። ከመይሲ፣ ወለዶ ገድሊ መስተንክር ታሪኽ ሰሪሑ ናጽነት ኣጨቢጡና ከብቅዕ፣ ናጽነት ዝተረከበ መንእሰይ ወለዶ ነዚ ታሪኽ እዚ ዘውሕስ ተወሳኺ ታሪኽ እንተዘይሰርሕ፣ ብመጠንቲ ምስ ናጽነት ዝሰዓበ ከቢድ ተጻብኦ ታሪኽና ነበረያ ነበረ ምኾነ። ድኻምን መስዋእትን ቀዳሞት ከንቱ ኮይኑ ምተረፈ። ኣይከውንን እዩ ክንብል እውን ኣይንኽእልን። ኣብ ዓለምና ብሉጽ ታሪኽ ቀዳሞት ዝቕጽሎን ዘውሕሶን ስኢኑ ብላሽ ዝተረፈ ብዙሕ እዩ። ከመይሲ፣ ታሪኽ ብተወሳኺ ታሪኽ እዩ ዝዕቀብን ዝቕጽልን። ታሪኾም ዝቕጽል እቶም ብቐጻሊ ታሪኽ ዝሰርሑ ጥራሕ እዮም። ምኽንያቱ ታሪኽ ኩሉ ግዜ ናይ ዕዉታት እዩ። በዚ ምኽንያት እቲ ሓድሽ ታሪኽ እናሰርሐን እናተዓወተን ዝኸይድ ጥራዩ ሓበኑ ክዕቅብ ዝኽእል። ዝኽሪ መበል 60 ዓመት ምጅማር ዕጥቃዊ ተጋድሎ ስለ ዝኾነ እምበር፣ ታሪኽና እንብሎ እዚ ናይ ዳሕረዋይ 60 ዓመት ታሪኽ ጥራሕ ኣይኮነን። ጥንታዊ ታሪኽ ወለድና እውን መሰረት ሃገራዊ መንነትና እዩ። ቀዳሞት ወለድና ነዚ እንነብሮ ዘለና ኣብ ዓለምና ኣዝዩ ስትራተጂካውን ተጠማትን ቦታ ዓቂቦም ከጽንሑልናን ብመሬት ይኹን ብባሕሪ ዝመጽዎም ወረርቲ ክከላኸሉን ከቢድ ዋጋ ከፊሎም እዮም። ስቕ ኢሉ ተቐሚጡ ዝጸናሓና ማና ኮይኑ ዝተዓደለና ኣይኮነን። ኣብ ዘመነ መግዛእትን ቅድሚኡን መንነትን ርስትን ንምዕቃብ ኣንጻር ገዛእትን ወረርትን ገጢሞም ዝወደቑ ወለዲ ውሑዳት ኣይኮኑን። ኣብ ኣርባዓታትን ሓምሳታትን ብሰላማውን ሕጋውን ኣገባብ ቃልሲ ንናጽነት ዝፈለሙ ቀዳሞት ተቓለስቲ ድማ መሰረት ናይቲ ድሕሪኡ ዝሰዓበ ታሪኽ ሓርነታዊ ቃልስና እዮም። እቲ ምስ ርእሰ ሓያላን ኣሜሪካን ሶቭየትን ተረባሪቡ ናጽነት ዘምጸአ ወለዶ ብረታዊ ቃልሲ፣ እቲ ዝኸበደ ዋጋ ከፊሉ፣ ዘሕብን ታሪኽን ነጻ ሃገርን ኣውሪሱና ዝሓለፈ ክቡር ወለዶ እዩ። ናይ ድሕሪ ናጽነት መንእሰይ ወለዶ ከኣ ሕድሮም ተቐቢሉ፣ ልኡላውነት ሃገሩ ከየድፈረ፣ ብመስተንክራዊ ጅግንነት ነቲ ታሪኽ እቲ ዝደረዐን ዘድመቐን ኣንጸባራቒ ታሪኽ ሰሪሑ፣ ንኽብረት ዘብቅዓና ወለዶ እዩ። እዚ ዘየቋርጽ ታሪኽ ትብዓትን ጅግንነትን ድማ ንመጻእቲ ወለዶታት ሃብታም ሃገራዊ ውርሻን ንቐጻሊ ጉዕዞ ጸዓትን ስንቅን እዩ። ኣብዚ 60 ዓመታት ናይ ቅድሚ ናጽነትን ድሕሪ ናጽነትን ወለዶታት ክልተ ናይ መኸተ መዋእል ብጽንዓት ሰጊሮም፣ ሰላምናን ሃገራዊ ክብረትናን ኣውሒሶም፣ ንዝቕጽል ወለዶ ውሑስ ባይታ ኣንጺፎም ኣለዉ። ናይ መወዳእታ ዕላማን ማዕልቦን ናይዚ ነዊሕ ሃገራዊ ታሪኽ እዚ ግን እንታይ እዩ? እቲ ናይ መወዳእታ ዕላማ፣ መጻእቲ ወለዶታት ኤርትራ ብሰላም፣ ፍትሕን ማዕርነትን ዝነብሩላ ስልጥንቲ ሃገር ምህናጽ እዩ። ክንዲ ዝኾነ፣ ኣብ ማዕርነትን ስኒትን ዝተመስረተት ሓያልን ብልጽግትን ሃገር ሃኒጽካ፣ ማዕረ ዘሕብን ታሪኽካ ኮይንካ ምርካብ፣ ናይዚ ሕጂ ዘሎን ዝስዕብ መንእሰይ ወለዶን ተልእኾ እዩ። እቲ ብባሕቲ መስከረም 1961 ጀመረ ነዊሕን ጽንኩርን ጉዕዞ ሓርነታዊ ቃልሲ ህዝቢ ኤርትራ ብኣንጸባራቒ ዓወት ዝተዛዘመ፣ ድሕሪ ክቡር መስዋእቲ ዝተኸፍሎ፣ ንጽንዓት ህዝቢ ኤርትራ ብቐጻሊ ዝተፈታተነ መሪር ቃልስን መስገደልን እዩ። ምስጢር ዓወቱ ከኣ ዕላምኡ ንምዕዋትን ከማዕብሎን ከደልድሎን ዝኸኣለ ኩሉንትናዊ ብቕዓትን ብልጸትን እዩ። ዝቕጽል ታሪኽና እውን ኣብ ስራሕናን ብልጸትናን ብሓጺሩ ተወሳኺ ታሪኽ ንምስራሕ ብዘለና ብቕዓት እዩ ዝውሰን። እቲ ቀንድን ወሳንን ስነ-ኣእምራዊ ብቕዓት እዩ። ስነ-ኣእምራዊ ብቕዓት ንሓያል ፍቕሪ ሃገር፣ ፖለቲካውን ስነ-ሓሳባውን ንቕሓት፣ ሞራላውን ስነ-ምግባራውን ሓይሊ፣ ሃገራውን መንነታውን ሓበን፣ ስኒትን ሓድነትን ወዘተ ዘጠቓልል ኣዝዩ ሰፊሕ ትርጉም ዘለዎ እዩ። ኣብዚ ናይ ረብሓታት ዓለም፣ እዚ ረቋሒታት እዚ ዘየማልእ ህዝቢ ወትሩ ተነቃፍን ንግዳማዊ መጥቃዕቲ ቅሉዕን ኮይኑ፣ ረብሓታቱን ዕቤቱን ከውሕስ ዝኽእል ኣይኮነን። ኣብ ርእሲ ተመክሮ ሓርነታዊ ቃልስና፣ ኣብ ትሕቲ ጽላል ናጽነት ዝሓለፍናዮ ዳሕረዋይ 30 ዓመታት ነዚ ሓቂ እዚ ደጊሙ ኣድሚቕዎ እዩ። ዓለም ህደግነት ዘይብላ ናይ ረብሓን ውድድርን መድረኽ ምዃና ጽቡቕ ጌርና ርኢናዮ ኢና። ኣብ ከምዚ ዓይነቱ ሃዋሁ ዋሕስና ገዛእ ብቕዓትና እዩ። ሃገራዊ መንደቕ ንሱ እዩ። ብዘይ ብኡ ኣብ መንደቕ ዘይብሉ ቀጽሪ ከም ምንባር እዩ። ምኽንያቱ ስንፍ ዝበለ ዘናሕስየሉ ወይ ደንጊጹ ዝንሕፎ የልቦን። ድሕሪ ምርግጋጽ ናጽነት ካብቲ ናይ ግዜ ሓርነታዊ ቃልሲ ዘይንእስ ብዙሕ ተጻብኦታት እዩ ገጢሙና። መንእሰይ ወለዶ ነቲ ካብ ቀዳሞት ተቓለስቲ ዝወረሶ ክብርታት፣ ስነ-ኣእምራዊ ብቕዓትን ሃገራዊ ንቕሓትን ሒዙ ብጅግንነት እንተዘይምክት ከኣ፣ እቲ ተጻብኦ ብመጠን ክብደቱን ሕልኽላኻቱን ኣይምተሰግረን። ብኣጋጣሚ መበል 30 ዓመት ምጅማር ዕጥቃዊ ቃልሲ፣ ነዚ ናይ ታሪኽና ሓቅታት ምዝካርን ምስትንታንን ኣድላይነቱ ዕዙዝ ዝገብሮ፣ ኣብ ሕሉፍ ታሪኽ ንምንባርን ምንያትን ዘይኮነ፣ ሓድሽ ታሪኽ ንምስራሕ ደራኺ ስለ ዝኾነ እዩ። ናይ ሕጅን መጻእን ወለዶታት ኤርትራ ቀጻልነት ዘሐብን ሃገራዊ ታሪኽና ከረጋግጹን ኣብ ጎደና ዕቤት ክምርሹን እንተኾይኖም፣ ግድን ሕሉፍ ተመክሮ ናይዚ ሃገር እዚ መወከሲኦም ክገብርዎ የድሊ። ምኽንያቱ፣ ሕብረተሰባት ወትሩ ኣብ ቃልሲ እዮም ዝነብሩ። ምስጢር ቀጻልነት ከኣ እቲ ፍሉጥ ናይ ዳርዊን ሕጊ ተፈጥሮ እዩ። ብቑዕ ይሰርር፣ ድኹም ይጸንት። ስለዚ፣ ኩሉ መዳያዊ ብቕዓት፣ ፖለቲካዊ፣ ቁጠባዊ፣ ስነ-ፍልጠታዊ፣ ቴክኖሎጂካዊ፣ ወተሃደራዊ ብቕዓት ክብ ምባል ዋሕስ ምዕባለን ቀጻልነትን። ረዚን መስዋእቲ ከፊላ ሓርነታ ዝተጎናጸፈት ኤርትራ፣ ብነጻ ፖለቲካዊ መስመርን ሕርያን፣ ብሰብኣውን ሃገራውን ክብረት፣ ብመንፈስ ርእሰ ምርኮሳን ልዑል ልምዓታዊ ትግሃትን ብኣርኣይነት እትጥቀስ ሃገር ክትከውን፣ እቲ ኣብ ጽንኩር መድረኽ ማለት ኣብ ቀዳማይን ካልኣይን ገድሊ ብቑዕ ዕጥቂ ኮይኑ ዘገልገለ፣ ኣብ ኩሉ መዳያት ሓርነት ውሳነ ዘፍቅር ኩነተ ኣእምሮ ህዝብን መሪሕነትን ሕጂ እውን ወሳኒ እዩ። ሃገርና ምእንቲ ጥዑም ግን ግዝያዊ ፍታሕ ኢላ ፖለቲካዊ ናጽነታ ዘግድዐ ኣቋራጭ መንገዲ ኣይሐረየትን። ሓቅን ፍትሕን ዝጠልቦ ክቡር ዋጋን ምጽማምን ክትከፍል ወትሩ ቅርብቲ ብምዃና፣ ማዕበላት ሽርሕን ተጻብኦን ውዲትን ብድሆን ካብቲ ጸኒዓ ዝሓዘቶ ነጻ መስመር ከንደልህጻ ኣይከኣለን። መጻእቲ ወለዶታት እምበኣር ልክዕ ከም ናጽነት፣ ምዕባለን ዕብየትን እውን ብዕዮን ጻዕርን እምበር ብልግሲ ዝርከብ ማና ከም ዘይኮነ ብምእማን፣ ንፖለቲካዊ ይኹን ቁጠባዊ ጽግዕተኝነት ኣይፋል ብምባል፣ ነቲ ሓቀኛ መንገዲ ክብረትን ብልጽግናን ሒዞም ተወሳኺ ታሪኽ ክሰርሑ ቅሩባትን ብቑዓትን ክኾኑ የድሊ። ዝኽሪ ባሕቲ መስከረም ከኣ እቲ ኣብ ነዊሕን መሪርን ሓርነታዊ ቃልሲ ዝተኾስኮሰ ምስጢር ሃገራዊ ሓይልና፣ ብቕዓትና፣ ጥምረትና፣ ጅግንነትና፣ ዘሐብን ታሪኽናን ቅያታትናን ዝኾነ ባህልን ክብርታትን ብቐጻልነት ዓቂብናን ኣማዕቢልናን ናብ ልምዓት ንምቕንዑ ቃልሲ እንሕድሰሉ ኣጋጣሚ እዩ። ታሪኽ ምፍላጥ ንምንታይ የገድሰና ዝብል ዕቱብ ግን ከኣ ግሩህ ሕቶ እንተዝቐርበልና ክንደይ ኮን ካባና ምሉእን ገላጽን መልሲ ምቕረብና። ኪኖ ሓፈሻውን ጥምዓውን ነጥብታት ምቕራብ ንኽንሰግር ግን ብመጠንቲ ግዝፊ ሕቶ ዝምጥን ድሉው ቀልብን ጥርኑፍ ኣቓልቦ ከሎ ጌና ክንውንን ይግባእ። ዝስዕብ ትሕዞና ኣብ ክሊ እዚ ነጥቢ ዝብሎ ክህሉ እዩ። ድሌት ማቴዎስ ኣብ መስመር ኣላ። ስለምንታይ እዩ ታሪኽ ምፍላጥ ዘገድሰና? ተምሃሪት ካልኣይ ደረጃ ኣብ ዝነበርኩሉ እዋን፣ ስለምንታይ ኢና ታሪኽ ንመሃር? ብዛዕባ ዘይነበርናዮ ቀደም ግዜ ምፍላጥ እንታይ ይገብረልና? ዋ፣ ነዚ ዘሎ ግዜ ጽኒዕና ዘይወዳእና ዝሓለፈ? ከምኡ እየ ዝብል ነይረ። ከምኡ ዓይነት ርእይቶ ዝነበሮም ገለ መዘነታተይ እውን ነይሮም ይኾኑ። ታሪኽ ምፍላጥ ክሳብ ክንደይ ኣገዳሲ ምዃኑ ዝተሰወጠኒ ጸኒሑ እዩ። ቁሩብ ምስ ለበምኩ፣ እቲ ታሪኽ ዝበሃል ኣነ ምዃነይ ተረዲእኒ። ብርግጽ ድማ ኩልና ውጽኢት ናይ ታሪኽ ኢና። ሕሰብዎ እንዶ፣ ኣቦይን ኣደይን ብገለ ኣጋጣሚ እንተዘይራኸቡስ ኣነ ኣበይ ምሃለኹ? ንዓይ ናብ ህልውና ዘምጽእ ሌላን ዝምድናን ናይ ወለደይ እዩ። ነዚ ሕጂ ሒዘዮ ዘለኹ ኣካላውን ኣእምራውን ኣቃውማ ዝሃነጹ ድማ ንሳቶምን ዝዓበኹሉ ኮምን እዮም። ብደረጃ ሃገርን ሕብረተሰብን ክንሓስብ ከለና እውን ልክዕ ከምኡ እዩ። እቲ ቀዳማይ ወለዶ እንተዘይነብር ወይ በቲ ዝሓለፎ መስርሕ እንተዘይሓልፍ፣ ንሕና በዚ ሕጂ ዘለናዮ ኩነት ኣይምሃለናን። ቀዳሞት ወለዲ ንርስቲ ይዋጋኣላ ኣንስቲ እናበሉ ነቶም ብባሕርን መሬትን ዝመጽዎም ዝነበሩ ባዕዳውያን ወረርቲ መኪቶም ኣብዚ ወሪስናዮ ዘለና ርስቲ እንተዘይጸንዑ፣ ንሕና እዞም ናይ ሕጂ ወለዶ ምሃለና ወይ ወረስቲ ናይዚ መሬት ምኾንና ዶ? ብርግጽ ኣይምኾንናን። ካልእ ኣብነት እውን ክንውስኽ ንኽእል። ኣብ 1940ታትን 50ታትን ሓያላን መንግስታት ንኤርትራ ናብ ሱዳንን ኢትዮጵያን መቒሎም ሃገርነታ ንምድምሳስ ክውጥኑ ከለዉ፣ ነቲ ሓሳብ ኣቦሓጎታትና እንተዝርዕምዎ እንታይ ኮን ምኾንና? ክንግምቶ እውን ዘጸግም እዩ። ቀዳሞት ሓርበኛታት ብረት እንተዘየልዕሉ፣ ናይቲ ግዜቲ መንእሰያት ንናጽነት ረዚን መስዋእቲ እንተዘይከፍሉኸ? ብቐንዱ ህላወና፣ ብኻልኣይ ከኣ መልክዕ ሃገራዊ ታሪኽና እንታይ ምኾነ? ወያነ ዘንቀሎ ኣስመራ ናይ ምእተው ወራር ብተረከብቲ ሕድሪ መንእሰያት እንተዘይሕምሸሽ፣ ባህጊ ወያነ እንተዝሰምር እንታይ ኮን ምኾንና? ክትሓስቦ እውን ዘስገድግድ እዩ። ታሪኽ ማለት ኣነ እየ ዝበልኩኻ በዚ እየ። ህላወይ ብታሪኽ ወለደይ ዝመጸ እዩ። ብእኩብ ከም ሕብረተሰብ ድማ ህላወና ኣብ ታሪኽ ቅድሜና ዝሓለፉ ወለዶታት ዝተሰረተ እዩ። ስለዚ ከም ሰበይ ብዛዕባ ህላወይ ብዕምቆት ክርዳእ፣ ቅድመይ ዝነበረ ታሪኽ ክፈልጥ እምብዛ የገድሰኒ እዩ። ዊልያም ሉን ዝተባህለ ተመራማሪ ታሪኽ፣ ንሕሉፍ ነጽንዕ ንህልው ንምርዳእ እዩ፣ ነቲ ህልው ንርዳእ ድማ ንመጻኢ ንምቅላስ እዩ ይብል። ብርግጽ ድማ ታሪኹ ዘይፈልጥ ኩነተ ህላው ክርዳእ ጸጋሚ እዩ። ኩነተ ህላው ዘይርዳእ ድማ መጻኢኡ ክግምት ከቢድ እዩ። ጆርጅ ሳንቲያና ዝተባህለ ካልእ ፍላስፋ እውን፣ እቶም ሕሉፍ ዘይዝክሩ ንሕሉፍ ክደግሙ ኩኑናት እዮም ይብል። ታሪኽ ዘይምፍላጥ ብልሕነት ከም ዘጉድል መግለጺ ዕሽነት ምዃኑ ንምምልካት እዩ። ምኽንያቱ ታሪኽ በቲ ካልእ መልክዑ ጌጋታት ከይትደግም ትምህርቲ ዘቕስም እዩ። ኣገዳስነት ታሪኽ ግን ጌጋታት ከይትደግም ጥራይ ኣይመስለንን። ታሪኽ ምጽናዕ ልቦና ዘስፍሕ ጥራይ ዘይኮነስ፣ ብዛዕባ ውልቅናን ብዛዕባ ወዲ ሰብ ብሓፈሻ ዘለና መረዳእታ እውን ዘዕሙቕ እዩ። ብዛዕባ ሰባትን ፍጻሜታት ዝነበርዎ ግዜን ኩነትን ትርጉም ናይቲ ዝነበርዎ ሃዋህውን ብልክዕ ምርዳእ፣ ብዛዕባ ህይወት ሰፊሕን ብሱልን ኣጠማምታ ክህልወካ ዝኽእል ኣብ ጉዕዞኻ ምስትውዓል ዘስንቕ እዩ። ካብ ተመኩሮይ ከም ዝተረዳእክዎ፣ ታሪኽካን ታሪኽ ካልኦት ምጽናዕን ባህሎምን ልምዶምን ምርዳእ፣ ብዛዕባ ሕሉፍ እዋናትን ዛንታ ህይወት ፍሉጣት ውልቀ ሰባትን ካልእን ምፍላጥ ምንጪ ሓጎስን ፍስሃን እውን እዩ። ኣብ ኣፍላ ንእስነት ዝነበሩሉ ብልቢ ወለድ ኣመና ይምሰጥ ነይረ። ታሪኽ ምንባብ ምስ ለመድኩ ግን ንልቢ ወለድ እናነዓቕኩ ከድኩ። ፈጠራዊ ስራሕ ንምንእኣስ ኣይኮንኩን። የግዳስ ብመንጽር ፍልጠትን ኣገዳስነትን ታሪኽ ካብ ልቢ ወለድ ንላዕሊ መሳጥን ጠቓምን ኮይኑ እየ ረኺበዮ። ብርግጽ ድማ ታሪኽ ጥንታዊ ስልጣነ ግብጺ ይኹን ታሪኽ ኣዱሊስን ዘለናዮ ከባብን ካልእ ከባቢታት ዓለምን ሰሚዑ ዘየስተንክርን ዘይምሰጥን ምዉት መንፈስ ዘለዎ ጥራይ ክኸውን ዝኽእል። ታሪኽ እምበኣር ካብ ልቢ ወለድ ንላዕሊ ኣገዳስን መሳጥን እዩ። ታሪኽ ምንባብ ክሳብ ክንደይ መሳጢ ምዃኑ ምስ ተገንዘብኩ፣ ታሪኽ ምጽሓፍን ብዛዕባኡ ምምርማርን ደኣ ክሳብ ክንደይ ሰሓቢ ይኸውን ዝብል ሕቶ ይመጽኒ። ብርግጽ ድማ፣ ታሪኽ ምፍላጥ ጥራይ ዘይኮነስ፣ እምብዛ ዘሐጉስ ካብ ኮነ፣ ጭብጥታት ታሪኽ ምእካብን ምምርማርን ምጽሓፍን ዝያዳ መሳጥን ምንጪ ልዑል ሓጎስን ከም ዝኸውን ኣይተማታእኩን። በዚ ድማ ጸሓፍትን ተመራመርቲ ታሪኽን ዕድለኛታት እዮም ዝብል መደምደምታ በጻሕኩ። ብዙሕ ግዜ ዘዋጋዕክዎም ክልተ ሽማግለታት ኣለዉ። እቶም ሓደ ኣብ ግዜ ንእስነቶም ዝነበረ ሃዋህውን ፍጻሜታትን ጽቡቕ ገይሮም ከዘንትዉ ዝኽእሉ፣ ብዛዕባ ጥንቲ እውን ከይተረፈ ብዛንታ ዝሰምዕዎ ጽቡቕ ገይሮም ክጸውዩ ዝኽእሉ እዮም ነይሮም። ክዕልሉኻ ከለዉ ንገዛእ ርእሶም ባህ ይብሎም፣ ንስኻ እውን ክትሰምዖም ይብህገካ። ዛንታ ምፍላጦም ንዕኦም ኮነ ነቲ ዝሰምዖም ክሳብ ክንደይ ከም ዘሐጉስ ካብ ዕላሎም ክትግምት ትኽእል። ብኣንጻሩ እቶም ሓደ ኣይኮነን ዶ ናይ ጥንቲ ታሪኽ ብዛዕባ እቲ ንሶም ብኣካል ዝነበርዎ ግዜን ሃዋህውን እውን ምንም ዘይፈልጡ እዮም። ነተን ሕልፍ ክብሉ ዝሰምዕወን ዝነበሩ ቁሩብ ቁራብዎ ዘረባታት ከዘንትዉ ከለዉ ድማ፣ "እንድዒ፣ ንሕና እሞ እንታይ ንፈልጥ? ከምኡ ክበሃል ንሰምዕ ነይርና" ካብ ምባል ሓሊፎም እንታይን ስለምንታይን ከምኡ ኮይኑ ንዝብል ሕቶታት ከተንትኑ ዝኽእሉ ኣይኮኑን። ፍልልይ ናይዞም ክልተ ሽማግለታት ኣገሪሙኒ። ኣነ ኸ ምስ ዓበኹ ብዛዕባ እዚ ዝነብሮ ዘለኹ ግዜ እንታይ ኮን ከዘንቱ ይኽእል ኢለ ሓሲበ። ብርግጽ ድማ ታሪኽ ዘይምፍላጥ በሃም እዩ ዝገብረካ። ብኣንጻሩ ታሪኽ ምፍላጥን ምዝንታውን መርኣያ ብስለትን ልቦናን እዩ። ካብዞም ክልተ ሽማግለታት ኣብ ዝኾነ ሕብረተሰብ ዝርከብ ክልተ ዓይነት ሰባት ከነለሊ ንኽእል። እዚ ፍልልይ እዚ ዝህነጸሉ ድማ ኣብ እዋን ንእስነት እዩ። እቶም ብርኽ ዝበለ ንቕሓትን ብስለትን ዘለዎም መንእሰያት ብታሪኽ ኣዝዮም ግዱሳት እዮም። እቶም ብመንጽር ንቕሓትን ብስለትን ኣብ ካልኣይ ደረጃ ዝስርዑ ድማ ዝያዳ ኣብ ዕለታዊ ህይወቶምን ስርሖምን ስለ ዘድህቡ ብዛዕባ ዝነበረ መድረኽ ይኹን ብዛዕባ ዓለም ብሓፈሻ ሓንቲ ከይፈለጡ ዕምሮም ይውድኡ። ኣብ ግዜ እርጋኖም ድማ ክልቲኦም ዝተፈላለየ ዓይነት ስብእና ወይ ፐርሶናሊቲ ሒዞም ንረኽቦም። ካብኡ ድማ ታሪኽ ምፍላጥ መግለጺ ብሉጽ ስብእና ማለት ፐርሶናሊቲ ምዃኑ ንግንዘብ። ወዲ ሰብ ወለዱን ታሪኹን ዝፈልጥ ምዃኑ ዓቢ ህያብ እዩ። እንተዘይኮነ ከም እንስሳ ምኾነ። እንስሳታት ታሪኽ የብሎምን። ሰብ ግን ወለድኡ ይጽብጽብ ጥራይ ዘይኮነስ፣ ወለዱ ነዛ ዓለም ብኸመይ ሓሊፎማ ዛንትኦም የጽንዕን ይመራመርን። ታሪኾም፣ መንነቶምን ርስቶምን ከኣ ይወርስ። ኣብ መንነቱ ርስቱን ታሪኹን ሰሪቱ ከኣ ህልውን መጻእን ጉዕዞኡ ይትልም። ምንጪ ምዕባለ ወዲ ሰብ ከኣ ብቐንዱ ብውህሉል ተመክሮን ታሪኹን እዩ። ስለዚ ታሪኹን ውርሻታቱን ዘይፈልጥ፣ ብታሪኽ ዘይግደስ፣ ብኻልእ ኣዘራርባ ከም እንስሳ ክምሰል ይኽእል። ስለምንታይ እዩ ታሪኽ ምፍላጥ ዘገድሰና ዝብል ሕቶ ብመጠኑ ዝመለስክዎ ይመስለኒ። ዕላማ መደበይ ድማ ብቐንዱ ንሕና መንእሰያት ኣብ ታሪኽ ዘለና ኣጠማምታ ከነበርኽ እዩ። ታሪኽ ማለት ንሕና ምዃንና እንተፈሊጥና፣ ብማዕረቲ ንነብስና ንፈትዋን ነኽብራን፣ ንታሪኽና እውን እምብዛ ክንግደሰሉን ብዕምቆት ክንፈልጦን ክንመራመረሉን ኢና። ካብ ሳንቲያና ካልእ ጥቕሲ ክውስኽ። ነቲ ዝመጽእን ግዜ ሓንጎፋይ ክንብሎ ኣለና። ምኽንያቱ ነዊሕ ኣብ ዘይኮነ ግዜ ታሪኽ ክኸውን እዩ። ነቲ ዝሓለፈ ድማ ብኽብሪ ክንጥምቶ ኣለና። ምኽንያቱ ነዚ ዘለናዮን ነቲ ዝመጽእን እውን ክውን ዝገበረ ንሱ እዩ። ዝኸበርኩም ተኸታተልቲ መደብና፣ ባሕቲ መስከረም ምኽንያት ብምግባር ዘዳለናዮ ትሕዞና እዚ ክትከታተልዎ ዝጸናሕኩም ነይሩ። ምሳኹም ዝጸናሕና ድሌት ማቴዎስ፣ ሳሙኤል መንግስተኣብ ከምኡውን ናይ ቴክኒክ ሰብ ሞያ ሳሌም ገብረሂወት፣ ብርሃነ መሓሪ ብምዃን ኢና። ሰላም።